كمي እግዚአብሔር ይመስገን ዲና عدمنا خميركي أبجزا خم عدامكي بسم للورك إنترتينمنتن بسم تعذبت متعاملين أنا مسكن كم أون بأمنتي زمت أني حطوتات كمل السيد اللوتي بالكي كير نوق حد فايدة لن صوم كم يالله እግዚአብሔር ይመስገን مجمرتا نعي تساطفيت نايد مدب ስለዝገበልኩምኒ ካብ ልበይ መስክነኩም ጾም ጽባለው ጽባአኑ አይከብድኝ ዘሉ እግዚአብሔር ይመስገን ሰላም ያክልወቅ አራይ ጸብያክ ወነት ወነት ታኒ እሺ እሞና ሕተና خنات ተገኘ ተዳሊ ኸይኽ ያ ተዳሊላ እሞርቲ ንሕቶታት ክምንስ ድሉት ይኸበልክኒ ና ሕቶታት ይካቱ አራይ ሃይማኖት ናኸ እንታይ ሃይማኖት ናዓይ ምንባሪ ማለት ከይራአኻ ምእማን ማለት ናዓይ ከም ሩታ ማለት ስለዚህ ትርጉም ምንባሪካ ሃይማኖቴ እግዚአብሔርን ሃይማኖቴ ትንቡ እሺ ካልይ ትሕትወይ ኣብ ጾም ጊዜ ኢና ዘለና ጾም ማለት እንታይ ማለት እዩ ጾም ማለት ሓደ ነፍስኻስ ዳግማይ ምንጻህ ዳግማይ ምርኣይ ከም በሓድሽ ምንጻህ ማለት እዩ ካልኣይ ከዓ ካብ ኩሉ ነገራት ካብ ሕማቅ ነገራት ማለት እዩ ምቁጣብ ኦኬ ኢለ ሓስባ ሕጂ ተሕቶይ ወትኸክል እንዲኽ ዘለኺ ግን ጾም ቃል በቃሉስ እንታይ ማለት እዩ ኣይፈለጥኩ እሺ እቲ ዝመለስኪዮ መልሲ ይቆንዑ ይጠብቕ ኣለኺ ጾም ማለት ግን ንዝተወሰነ እዋን ከም ማይ ወይ ድማ ካብ ምግቢ ምኽልካል ማለት እዩ ወኣብ ጊዜ ጾም ክንገብሮም ዘለና ምንጻሕ ኣሎ ካልካል ነገራት ኣሎ ቃል በቃሉ ጾም ማለት እንታይ ማለት እዩ ኢልና እንድሕር ተሓቲትና ግን ጾም ማለት ካብ ማይን ካብ ምግብን ንዝተወሰነ ጊዜያት ምኽልካል ማለት እዩ ዘይ ምብላዕን ዘይ ምስታይ ሕጂ ኣለኹ ይስኪያዶ ሓዚያ እሺ ካልእ ትሕቱ ንኣዴና ቅድስት ድንግል ማርያም ክትጠንሲ ኢኺ ኢሉ ዘበሰራ ቅዱስ መልኣኽ መን ይበሃል ቅዱስ ገብርኤል መልኣኽ ይበሃል ትኽክል ኣጽኒዕኪ ኣክጽኒዕኪ ፈጥየ ነይራ ነይርኪ እሺ ሳልሰይ ትሕቶይ ኣቡነ ተክለ ሃይማኖት ቅድሚና ምንኩስና ምእታዎም ስሞም መን ተባሂሉ ይጽዋዕ ነይሩ ቅድሚ እንታይ ቅድሚ መነኮስ ምዃኑ ይፈልጣ ይጽንሕ ኣነ ትፈልጥያ ይፈልጣ ክዝክር ዘክሪ ኣብ ፍሳሃፂ አንቺ مش نفديخ ثانك يو حمشي تحتوي بهارات سجا كنديوم بهارات نفسها كنديوم بهارات سجا كنديوم بهارات نفسها كنديوم بهارات سجا شو عتيم بهارات نفسها سلسته مثلا أو سلسته من السطر حكي لي الله اوكي تنقرنك دزلان شو عتى بهارات سجا الكلمة أيكون بحفشة بهارات سجن بهارات نفسن شو عتى تغنى الله مالتي بهارات سجا 4 تخونو خلو بهارات نفسها سلسته بهارات سجا ماي مريت اسات نفاس مالتي አዳም ክፍጠር ከሎ ካብዞም ነገራት እዚኦም የተፈጠሩና አምነት ማይ እንድሕሪልና አብደምና አሉ መሬት እንድሕሪልና እግዚአብሔር መጀመሪያ አዳም ከሎ ከመይ ፈጠሩ ካብ ሓመድ ፈጠሩ ትንፋስ ወይ ንፋስ ተልናኻ ብዚ ኣየር ክንቀሳቀስ ንኽእል ንሱ ማለት እዩ እሳት ካት ኣብ ነፍስና ዘሎ ሙቆር ሓበሻ ሙቆር ፀሓይ ማለት እዩ ነፍስኻ ሰለስተ ነገራት አለው ለባዊት ነባቢት ህያዊት ይባላሉ ነፍሲ ዘይጨበጥ ለባዊት ነባቢት ባህርያዊት ህያዊት ይባላሉ ልባዊት ክንብል ከለና ብልቦና ማለት እዩ ዘይጭበጡ ነገራት ነባቢት ማለት ካ ተዛራቢ ቃል አለ ሕጅምሽ ኣነ ይዛረበክለኹ ትርእዮ ኣለኸ ዲኸል ከምኡ ማለት ህያዊት ማለት ካ ዘለኣለ ዘይተስንክት ማለት ትነብር ነባሪት ማለት እዩ ሒስኪ እንዲኺ ተመሊሰ ድሓር ክሓተኪ ተጋጊኺ እሺ ሩቲ ሓምሸይቲ ሕቶናኻ ጎይታና መድኃኒና ኢየሱስ ክርስቶስ ንኣዳም ድሕሪ ክንደይ ዓመታት መፂ ከድሕነካ ኢሉ ድሕሪ 5500 አንቺ مش نفديخ ናት ሓሳብ ትብል ሕቶኻ ሓተኪ ወፂልና ማለት እዩ ኦኬ
ሃይማኖትን ስነ ጥበብን ከመይ ትገልጽዮ? ንኣብነት ሕጂ ሓደ ሃይማኖተኛ ሰብ ኣብ ስነ ጥበብ ክሳተፍ ከሎ ከመይ ክገልጽዮ ነቲ ህይወት ይኸብድ ዶ? ከመይ ይኸይድ ሃይማኖትን ስነ ጥበብ? ሃይማኖትን ስነ ጥበብን ክልተ ጫፋት እዮም። ኩሉ ሃይማኖት ኣለዎ። ሃይማኖት ዘይብሉ ይኮነን ኣብ ስነ ጥበብ ዝነብር ወይ ዘሎ ማለት እዩ። ኣነ ከም ሩታ ግን እንታይ ይብሎ መሲልኪ ክልተ ጫፋት እዮም ብለክ ኣለዎ። ግን ከዓ ሃይማኖትና ዘይፍቅደሉ ነገር ኣይንሰርሕን ኢና ይሓዝ። ጥቡቅ መልሲ እዩ። እሺ ናብ ሕቶና ክንምለስ። ቀዳማይ ባሕታዊ መን ይበሃል? ብሕትውና ዝጀመረ ኣቦ ኣቦ ጳውሊ መልሲ ኣባ ጳውሊ መጀመርታ ብሕትውና ዝጀመሩ ኣባ ጳውሊ እዩ። ሰብ ኣብ መበል ክንደይ መዓልቲ ተፈጢሩ? ኣብ 6 መዓልቲ ተፈጢሩ። ሰብ ኣብ 6 መዓልቲ ተፈጢሩ መሊስኪ ኣለኺ። ብኸመይ ተፈጢሩ ሰብ? ኣንፈት ክበክድሕ ኣምላኽ ክፈጥር ከሎ ብቓል ኢሉ ይፈጥር ነይሩ። ይኹን እንዳበለ ብቓላት ትፈጥር ነይሩ። ብገብሪ ዝፈጠሮም ከዓ ኣለው። ዳርጋ መሊሰልኪ ሕጂ ኣዳም ብኸመይ ተፈጢሩ? ኣቦና ኣዳም ክፍጠር ከሎ እግዚኣብሔር ኣምላኽ ክፈጥሮ ከሎ ማለት እዩ መጀመርታ ብጭቃ ፈጢሮ ዳሕራይ በፍንጭኡ ትንፋስ ክሰኩዕ ገይርዎ ከምኡ ተፈጢሩ። እንታይ ልክ ፀኒሐ ጎይታ ጦታት ክፈጥር ከሎ ብቓሉን ብግብርን ፈጢርዎ። ሕጂ ካብዘን ክልተ ኣዳም ብምንታይ ተፈጢሩ? ብግብሪ መሊስኪ ኣለኺ። ካብ ሃይማኖት ውፅእ ዝበለ ሕቶ ማለት እዩ። ካብዚ ሕቶታት ብውድቂ ክትመልስ እዮ ሕቶ። ኣብ መፅሓፍ ቅዱስ እንተዳሪእና ሰብኣይ ርእሲ ሰበይቲ እዩ ይብል ወይ ሰበይቲ ትሕት ክትብል ኣለዋ ኢሉ ይገልጾ። እዚ ቃል እዚ ኣብዚ ግዜ ከመይ ይኸይድ ኣሎ ትብል? እስኺ ከም ጓልከ ካብ ወዳት ወይ ካብ ሰብኣይ ትሕት ኢልክ ዶ ትኸዲ ከመይ ኣሎ ትብል? ዘለናዮ ግዜ ማዕርነት እዩ ብቴክኖሎጂ ማለት እዩ። ሃይማኖት ግን ሰብኣይ ርእሲ ሰበይቲ እዩ ክሳብ ዝበለ እሱ ብዝበላ ክትከይድ ኣለዋ ማለት ቅንዑ እንድሕር ኮይኑ። ሕጂ ስኽ ከመይ ትገልጽዮ? ገና ኣብ ሓዳራይ ኣተ ክንምሊኺ እንተተኣትዊ ወይ ንዓኺ ዝመስለክ ሰብ እንተትሕዚ በዚ ቃል ዝስ ምኸድክ ዶ ወይ ምኸድኪ ከመይ ኣሎ ኸትብሊ? ውይ ክፈርድ ኣይክእልኒ። ናትካ ሓሳብክ ኣነ ሓፈሻዊ ሓሳብ ሕጂ ብዛዕባ ውልቀ ሰብ ክትዛረብ ከለኻ ከምዚ ኢልካ ክትፈርድ ኣይትኽእልኒ ኢኻ። ግን ነቲ ኣብ ደገ ዘሎ ትሪኦምሽ ናተይ ገምጋም ከምዚ ኣካይዳ ኣሎ ኢልካ ትሓስብ ወይ ትዛረብ። ሕጂ ምዝ ዘለናዮ ግዜ እዚ ቃል ዝስ ይኸይድ ኣሎ ዶ ወይስ ኣይከይድ? ይኸይድ ኣሎ ክትብል ትኽእል ኢኻ፣ ኣይከይድን የለን ከዓ ክትብል ትኽእል ኢኻ ማለት ሲ ክሳብ ዘየለካ ውስ ክሳይ ክብል ኣይክእልኒ። ኣነ ከም ሩታ ግን ትሕት ኢለ መኸድኩ ልክዕ ነቲ መፅሓፍ ቅዱስ መሲለስ መኸድኩ እየ ዝብል። ፅቡቕ ክንርኢና ኣብ መፅኢ ኣጆኺ ናይ መወዳእታ ሕቶ እያ እዚኣ። ኣዴና ቅድስት ድንግል ማርያም ኣበይ ተወሊዳ? ኣብ ደብረ ታቦት፣ ደብረ ሊባኖስ፣ ኣብ ደብረ ሊባኖስ። መልሲ ንፈእቲ ሩትየ ቴንኪዩ ሕቶና ወዲና ኣለና። እሺ ክቡራት ተዓዘብትና ምስ ሩቲ ዝገበርናዮ ናይ መንፈሳዊ ሕቶ መደብ ኣብዚ ወዲና ኣለና። ሩቲ ቅድሚ መደበይ ባፃወይ እንታይ ትብልዮ ኣለኪ? ንዝፆም ምክንያት ምግባር ትብልዮ ወይ ትሕልፍዮ መልእኽቲ እንታይ ኣሎ? መጀመርታ ኣመስጊነኪ ኣንተ ወይ ሕጂውን ቴንኪዩ ኣኽቢርክ ስለዝሓተትክኒ። ብምቕፃል እግዚኣብሔር ኣምላኽ ፆምና ይባርኸልና፣ ሰላም የውርደልና፣ በቃ ኩሉ ትሕማቕ ዘሎ ሲኢለየልና በዚ ፆም ዝኽብል የደሊ ይኣነለ። ሓራይ እምበኣር ክቡራት ተዓዘብትና ምስ ኣርቲስት ሩት ሚካኤል ዝነበረና ናይ መንፈሳዊ ሕቶ መደብ ኣብዚ ወዲና ኣለና። ናፍቶም ዝቕፅሉ ኣርቲስት ከብለኩም እዩ ምሳና ፅንሑ።